Eritrean Women's Association of North America። ማሕበር ደቂ ኣንስትዮ ኤርትራውያን ኣብ ሰሜን ኣሜሪካ። جمعية المرأة الإريترية في أمريكا الشمالية. Dr. Munira Muhammad Al-Amin Faraj Lamma was born and raised in Asmara, Eritrea, in the center of the city called Shuq. From elementary school, then middle school, and culminating in the Martini High School, Dr. Munira Al-Amin received all her education in Asmara in Italian schools in the Italian language. At the high school level, Dr. Munira Al-Amin was enrolled in a university entrance preparatory program called Licce. At that time, Dr. Munira Al-Amin took all the courses required to be admitted to any Italian university. Those courses included mathematics, life sciences, and humanities such as history of ancient Greek, cultural knowledge, and the arts. In 1971, Dr. Munira Muhammad Al-Amin moved to Italy to study medicine and surgery at the University of Bologna. The University of Bologna is one of the eldest universities in Europe. It is well established, well respected, and prestigious university. It was established in 890 AD. During her years at the University of Bologna, Dr. Munira Al-Amin was a member of the General Union of Eritrean Students, which was part of the ELF, or Eritrean Liberation Front. One of the options available at that time for members of this organization was to work in Eritrea to help in any way possible and contribute to the country in a positive way. That was during the war with Ethiopia. Dr. Munira Al-Amin took this opportunity upon graduation and moved back to Eritrea. She worked in Gash Barka and stayed between Tessenei and Akordat regions. Upon completion of this program, Dr. Munira Al-Amin returned to Italy, where she specialized in endocrinology at the University of Parma. She worked as a specialist endocrinologist for many years until her retirement recently. Currently, Dr. Munira Al-Amin lives in Italy as a retired person. However, she continues to support any civil Eritrean organization that helps her Eritrean brothers and sisters. الدكتورة منيرة الأمين. ولدت الدكتورة منيرة الأمين فرج لما، ونشأت في أسمرة، إريتريا، في وسط مدينة أسمرة في منطقة تسمى بالشوق. من المدرسة الابتدائية ثم المدرسة المتوسطة، وانتهى الأمر في مدرسة مارتيني الثانوية، تلقت الدكتورة منيرة الأمين كل تعليمها في أسمرة في المدارس الإيطالية وباللغة الإيطالية. على مستوى المدرسة الثانوية التحقت الدكتورة منيرة الأمين ببرنامج تحضيري لدخول الجامعة يسمى ليتشي في ذاك الوقت. أخذت الدكتورة منيرة الأمين جميع الدورات المطلوبة للقبول في الجامعات الإيطالية، وشملت تلك الدورات الرياضيات وعلوم الحياة والعلوم الإنسانية مثل التاريخ اليونانية القديمة والمعرفة الثقافية والفنون. في عام 1971 انتقلت الدكتورة منيرة الأمين إلى إيطاليا لدراسة الطب والجراحة في جامعة بولونيا. جامعة بولونيا هي واحدة من أقدم الجامعات في أوروبا، وهي جامعة معروفة ومرموقة، وتأسست عام 890 بعد الميلاد. خلال سنوات دراستها في جامعة بولونيا كانت الدكتورة منيرة الأمين عضوا في الاتحاد العام للطلبة الإريتريين الذي كان جزءا من جبهة التحرير الإريترية. كان أحد الخيارات المتاحة في ذلك الوقت لأعضاء هذه المنظمة هو العمل في إريتريا للمساعدة بأي طريقة ممكنة والمساهمة في البلاد بطريقة إيجابية. اغتنمت الدكتورة منيرة الأمين هذه الفرصة بعد التخرج وعادت إلى إريتريا. عملت في غاش باركا وبقيت بين منطقتي تسنة وأقردت. بعد الانتهاء من هذا البرنامج عادت الدكتورة منيرة الأمين إلى إيطاليا، حيث تخصصت في الغدد الصماء في جامعة بارما. عملت كطبيبة متخصصة في غدد الصماء لسنوات عديدة حتى تقاعدت مؤخرا. تعيش الدكتورة منيرة الأمين حاليا في إيطاليا كشخص متقاعد، ولكن مع ذلك فهي تواصل دعم أي منظمة مدنية إريترية تساعد إخوانها وأخواتها الإريتريين. ሃሎ ሰላም፣ ሙኒራ ኣልኣሚን እበሃል። ዶክተረ ሙኒራ መሓመድ ኣልኣሚን ፈረጅ ላማ እበሃል። ትውልደይ ኣስመራ እዩ። ከተማ ኣስመራ ኣብ ውሽጢ ማእከል ሹቕ ኣስመራ ተወሊደ። ኣብ ኣስመራ ዓብየ። ትምህርተይ ኩሉ ኣብ ናይ ጥልያን፣ ናይ ኢታልያን ስኩል ነይሩ። ካብ ኤሌመንታሪ ጀሚርካ፣ ደሓር ሚድል ስኩል፣ ካብኡ ሊቼዮ ሸንቲፊኮ ፈርዲናንዶ ማርቲኒ ሃይ ስኩል፣ ሳይንቲፊክ ሊሴ፣ ትርጉም ብእንግሊሽ ምናልባሽ የብሉን፣ ብፍሬንች ኣለዎ። ሊሴ ማለት እቲ ፍልልዩ ካብቲ ቦቴጎ ወይ እቲ ካልእ ቤት ትምህርታት ናይ ጂኦሜትሪ ወይ ቴክኒካል ነገር ዝመሃርዎ ነበሩ። ንሕና ኣንሽንት ግሪክ፣ ላቲን፣ ማቴማቲክስ፣ ካልእ ነገራት ማለት ኩሉስ ንዩኒቨርሲቲ ዝቕርበካ ነገራት እዩ እምበር ሊቼዮ ወዲእካ ኣብ ስራሕ ትኣትወሉ ኩነታት ኣይነበረን። እቲ ኣቀራርባ ናይ ሊቼዮ ክበሃል ከሎ ወይ ሊሴ ብፍሬንች፣ ናይ ካልቸራል ኣርት፣ ላቲን፣ ግሪክ፣ ኣንሽንት ግሪክ፣ ሂስቶሪ፣ ማቴማቲክስ፣ ኩሉ ዝታት ኣብ ዩኒቨርሲቲ ከቕርበካ ዝኽእል ነገራት፣ ባዮሎጂ፣ ብዙሕ ብዙሕ ሳብጀክታት ንወስድ ነርና። ካብኡ ብ71 ንዓዲ ጥልያን መጺኤ፣ ዩኒቨርሲቲ ክመሃር ኣብ ሜዲካል ስኩል፣ ኮርሶ ዲ ሜዲቺና ኤ ኪሩርጂያ ዝበሃል፣ ሜዲሲን ኤንድ ሰርጀሪ ኣብ ዩኒቨርሲቲ ኦፍ ቦሎኛ። ቦሎኛ ሓንቲ ካብተን ዝቐደመት ዩኒቨርሲታት ኣብ ኤውሮጳ እያ። እታ ካልኣይቲ እያ። ድሕሪ እታ ናይ ብራቲስላቫ፣ ናይ ቦሎኛ ቅድሚ ዓመት 1000፣ ያኒ ብ890 ዓመት 1000 ከይበጽሐት እተመስረተት ዩኒቨርሲቲ እያ። ብጣዕሚ ናይ ቀደም ታሪኻዊት ዩኒቨርሲቲ እያ። ኣብኡ ሜዲሲን ወዲኤ፣ ተማሃሪት እንከለኹ ኣባል ጌስ ነይረ፣ ጀነራል ዩኒየን ኦፍ ኤሪትሪያን ስቱደንትስ፣ ማሕበረሰብ ናይ ተማሃሮ፣ ማለት በተን ማሕበረሰባት ናይ ተሓኤ ዝነበራ፣ ማሕበር ተማሃሮ፣ ማሕበር ሰራሕተኛ፣ ማሕበር ሓረስቶት፣ እዚታት ዝብል ፍሉይ ማሕበራት ስለ ዝነበረ፣ ኣነ ኣባል ጌስ ነይረ። ሕጂ ከም ኣባል ጌስ ምስ ወዳእካ ወይ ቁሩብ ቅድሚ ምውዳእካ፣ ንሜዳ ክኸይድ ዝደሊ ንሜዳ ክኸይድ ይኽእል ነይሩ። ኣነ ከምኡ ወሲነ መጀመርያ ከይወዳእኩ ንሜዳ ከይደ 2 ወርሒ ጸኒሐ። እንድሕሪኡ ተመሊሰ ወዲኤ እቲ ሜዲሲን ኩሉ ተመሪቐ መሊሰ ንሜዳ ተመሊሰ ዓመት ገይረ ኣብ መንጎ ጋሽ፣ ኣብ ጋሽ ባርካ፣ ኣብ መንጎ ቁርደትን ተሰነይን ነይረ ማለት እዩ እቲ ምዳበ ናተይ። ድሕሪኡ ንኢታሊ ተመሊሰ፣ ቀጺለ፣ ስፔሻላይዜሽን ኣብ ኤንዶክሪኖሎጂ ወሲደ። ኤንዶክሪኖሎጂ ኣብ ዩኒቨርሲቲ ኦፍ ፓርማ፣ 100 ኪሎ ሜትር ካብ ቦሎኛ ትርከብ ዩኒቨርሲቲ እያ። ድሕሪኡ ኣብዚ ዓዲ ክሰርሕ ጀሚረ ከም ጀነራል ፕራክቲሽነር ን ከም ኤንዶክሪኖሎጂስት ክልቲኡ ክሳብ 2021 ክሳብ እቲ ኮቪድ ዝኣተወሉ ዓመት ሰሪሐ፣ ብድሕሪኡ ካብ ስራሕ ጠጠው ኢለ ጥሮታ ኣትየ ማለት እዩ። እዚ ብሓጺሩ ዛንታ ናይ ህይወተይ እዩ። ኣሰላም ዓለይኩም። ኣነ ምሳኹም ዘለኹ ዶክተር ሙኒራ መሓመድ ኣልኣሚን ፈረጅ ላማ እበሃል። ሜዲካል ዶክተር ኤንድ ኤንዶክሪኖሎጂስት እየ፣ ኣብ ዓዲ ጥልያን እየ ዝነብር። ሎሚ ብዛዕባ ጉዳይ ናይ ደቂ ኣንስትዮ ሓደ ኣርእስቲ ርኢኺ ፈሊኺ ተዛረቢ ተባሂለ ኣለኹ። ንዓይ ብጣዕሚ ዘገድሰኒ እቲ ናይ ወዲ ተባዕታይ ነታ ጓል ኣንስተይቲ ሳይኮሎጂካል ቫዮለንስ ወይ ብኣህመረምቲ ብገለ ዘይኮነሲ ብስነ ኣእምራዊ ክጸቕጣ ዝፍትነሉ ምኽንያታት። እን ሓደ ካብቲ ምኽንያት ሕጂ ናብኡ በሃል ነይሩ፣ ደቂ ኣንስትዮ ትምህርቲ ስልጥና ኣለዋ፣ ነብሰን ክኽእላ ኣለዋ። ግን በቲ ዝርእዮን በቲ ናተይ ተመክሮን፣ እተን ዝሰልጠናን ርእሰን ዝኸኣላን ዝማዕበላን ናብኣተን እውን እዚ ዓይነት ግፍዒ ይወርድ እዩ። ምኽንያቱ ኣሰብኡት፣ ገሊኡ ኩሎም ኣይኮኑን፣ ግን ገሊኦም ኣለዉ። ንምንታይ ካባይ ዝያዳ ተማሂራ ወይ ንምንታይ ዝያዳ ካባይ ፈሊጣ ወይ ንምንታይ ዝያዳ ካባይ ደሞዛ ልዒሉ ወይ ስለምንታይ ከምዚ ናጻ ኮይና ከም ድላያ ትንቀሳቐስ፣ ካባይ ዲፔንድ ዘይትገብር፣ ካባይ ዘየድልያ ንምንታይ ኢሉ ከምዚ ዓይነት ሕርቃንን ቅንእን ኣብ ውሽጡ ፈጢሩ፣ ሕጂ እንታይ እዩ እቲ መልሱ? ከነኣእሳ ፍትን። ክላእ እስኺ ደኣ ሱቕ ኢልኪ እዚ ክስታይ እንዲኺ፣ ብጌጋ ገለ ማኪና፣ ኩሉ ሰብ ማኪና ሓንሳብ ይበላሸወካ ወይ ካብ ጋራጅ ክትኣቱ ወይ ክላእ እስኺ ድማ ከማኺ ዝኣመሰላ ዶ ፓቴንት ወስዳ ወይ ክላእ እስኺ ድማ ገለ መለ ወይ ይጻረራ ወይ ኣብ ስልክታት ንኣብነት ናይ ስራሕ ስልኪ ክመጻ ከሎ እሱ እንድሕር መሊሹ ከበላሽወላ ፍትን፣ ካልእ ነገር ዓቕሚ ብጀክኡ ምስ ብዘይ ብእኡ ክትነብር ከም ዘይትኽእል ወላ ኢኮኖሚካሊ ክእለት እንከለዋ፣ ከም ነብሳ ከም ማለት ከም ብቕዕቲ ከም ዘይኮነት፣ ሓሓንሳብ ብመልክዓ እውን ክዛረብ ይጅምር። ኩለን ካብኣ ሒሻ፣ ኩለን ካብኣ ይጽብቓ፣ ኩለን ካብኣ ዝያዳ ክእለት ኣለወን። ንስኺ ከመይ እንታይ ኣምሲልኪ፣ ንስኺ እንታይ ከምዚታት ናይ ምንእኣስ ወይ ንዓኺ ሰጥ ከብለኪ እየ፣ ንዓኺ ስራሕ ክርእየኪ እየ፣ ክእርመኪ እየ፣ ሓዳር እንታይ ምዃኑ ክርእየኪ እየ፣ ከምዚታት ዘረባታት ኩሉ ግዜ ወይ ከምዚ ኣብ ውላዳ ዘጉደለት፣ ቆልዑት ብሰንክኺ ኣብ ገዛ ኮፍ ክንዲ ዝብሉ ኣብ ክስታይ ይኸዱ ኣለዉ ወይ ኣብ ኢድ ቤቢሲተር ይወድቁ ኣለዉ። እዚ ዘይኮነ ንቡር እዩ፣ ኖርማል እዩ። ሰበይቲ ሓንሳብ ግዜ ኣለዋ ክትወጽእ፣ ወላ ደቃ እንተለዋ ንውላዳ፣ ካብ ውላድካ እትፈትዎ ንላዕሊ የለን። ግን ኣሎ ግዜ ትወጽእ፣ ምናዳ እንድሕር ትሰርሕ ኮይና ሓንሳብ ምስ መሳርሕቲ፣ ምስ መሓዙት፣ ምስ ኣዕሩኽቲ፣ ምስ ግሩፕ ኮይንካ፣ ወይ ናይ ስራሕ ድራራት ኣሎ ከምዚታት። ሕጂ እቲ ሰብኣይ ኣብ ከምዚታት ከነኣእሳ ምእንታን ሽዑ በጺሑ ኣይተሓባበራን እዩ። ኣነ ኮፍ ክብል ምስ ቆልዑት ደሓን ውጺ፣ ናይ ስራሕ ጉዳይ እዩ ገለ ኢሉ ኣየተባብዓን እዩ። ኣነ ክወፅእ ኣለኒ፣ ኣነ ክገይሽ እየ፣ ኣነ ኣብቲ ሽዑ በፂሑ፣ ምኽንያታት ይፈጥር፣ ሽዑ ቤቢሲተር ትፅዋዕ፣ ድሓር ብላዕሊ ኮይኑ ደቂ ቆልዑት፣ ከክንደዲኦም ተዕብዮም ቤቢሲተር ተዕብዮም ኣላ፣ ቆልዑት፣ ፍቕሪ ናይ ኣዲኦም ኣይረኸቡን፣ ከምኡ ዕብይ ክብሉ ክጅምሩ ከለዉ ነቶም ቆልዑት ከዓኒ ክሰብክዎም ይጅምሩ። ብዛዕባ ኣዲኦም፣ ብዙሕ ከም ዘይስተውዓለትሎም ገይሮም፣ እዚ ኩሉ ገይራ ፅዒራ ሰሪሓ፣ ኩል ሙሉእ ፍቕራ ንደቃ ሂባ፣ ካብ ስራሕ ጎያ ኩሉ ግዜ ናብ ደቃ እንዳተመለሰት እንከላ፣ ግን ከምዛ ሓንቲ ዘይገበረት ኣዴኺ ንዓኺ ግዜ ይነበራን፣ ንዓኻ ግዜ ይነበራን፣ ንዓኻትኩም ግዜ ይነበራን፣ ኣነ እየ ገይረ፣ መቸም ብዙሕ ነገራት ብደቃ ገይሩ እውን ክሃስያ ፍትን እዩ። ሕጂ ካብዚ ኩሉ ነገራት፣ ክትወፅእ እታ ጓል ኣንስተይቲ ብዙሕ ግዜ ኣብ ናይ ምፍልላይ ወይ ናይ ፍትሕ ምሕታት እትበጽሓሉ ኩነታት እዩ። እታ ፍትሕ ከዓኒ እዚ ኩሉ ጽዒሩ ከናሽዋ ግን ፍትሓኒ ወይ ንፋታሕ ክትብሎ ከላ ከዓኒ፣ ክጸሮ ይክእልን እዩ። ምኽንያቱ፣ እታ ናብዓ ትሕርቕርቐቱ ናብኣ ዘንፍሶን እቲ ኩሉ፣ ፍራስትሬሽን ናቱ ኣብኣ ዘንፍሶ ሰብ ካብኡ ክትርሕቕ ስለ ዝደለየት፣ ካልእ ምናልባሽ፣ ኣብ ካልእ ከንፍሶ ዘይክእል፣ ካልእ ክረክብ ስለ ዘይክእል ኢማወት እዩ ንኸይፋታሕ ወይ ኣብቲ ፍትሕ ከም ቅድመ ኩነት ነቶም ቆልዑት ኣብ ማእከል የእቱ። ድሮ፣ ሰቢኹ፣ ብዙሕ ግዜ ነቶም ቆልዑት ኣብኡ ከም ዝሰድዑ ኣትሊስት ንኣሽቱ ከለዉ፣ ንኣሽቱ ከለዉ ፍቕሪ ድዮም ፈልጡ እዮም። ኣብ ገለ ዕድመ 11፣ 12፣ 13 ግን፣ ኣስጋኢ ዕድመ ናይ ቆልዑት ክሓስቡ ክጅምሩ ከለዉ ኣብ ነብሱ ኣብኡ ምስኡ ከም ዝሰድዑ ይገብር። እዚ ሽሕ እኳ ግዜያዊ እንተኾነ እቲ ቆልዓ እኮ ቀሲሉ ድሓር ክዝክር እዩ፣ ይዝክር እዩ እቲ ዝነበረ፣ ይዝክር እዩ እቲ ፍቕሪ ናይ ኣዲኡን እቲ ኣዲኡ ዝገበረቶን ኣብ ግምት ከእትዎ እዩ። ግን ነቲ ሽዑ ግዜ፣ ይጥቀመሎም እዩ። እቶም ቆልዑት ኣንጻር ታደ ከመይ ገይሩ ከም ዝሰብኮም ይፈልጥ እዩ። ኣብዚታት ከዓኒ ብዙሓት ሰብኡት ብጣዕሚ ንፉዓት እዮም። ሳይኮሎጂ ናይ ቆልዓ ከመይ ጌርካ ቆልዓ ከም ዝቕሸሽ፣ ኣጸቢቖም ይፈልጡ እዮም፣ ይጥቀሙሉ እዮም። ስለዚ እዚ ዓይነት ብስጭታት ወላ እተን ተማሃራ፣ እተን ኢኮኖሚካል ኢንዲፔንደንስ ኣለወን ዝበሃላ፣ ኩሉ ክእለት ነብሰን ክኢለን ደቀን ክኽእላ ድልዋት ዝኾና እውን እዚ ዓይነት ብስጭት ዘጋጥመን ኣለዋ። ወላ ኣብዚ ኤውሮጳ ኣለዋ፣ ወላ ኣብ ካልእ ዓድታት ናይ ዓለም ኣለዋ፣ ኣብ ዓድና ግደፎ፣ ግን ኣሎ ማለት ብዙሕ ምናልባሽ ኣይከውንን፣ ግን ኣሎ እዚ ዓይነት ጽቕጠት። እዚ ዓይነት ጽቕጠት ከዓኒ ሕቡእ ጽቕጠት እዩ። ብደገ ዘይረአ ዓይነት እዩ። ምልክት ናይ ማህረምቲ የለን። ናይ ጠሪዓ፣ ተሃሪማ፣ ኣብ ሕክምና ከይዳ ወይ ኣብ ፖሊስ ከይዳ እተጠርዓሉ ነገር የለን። ስለዚ ኣብ ሳይኮሎጂስት፣ ኣብ ናይ ስነ ኣእምሮ ክሕግዝዋ ዝኽእሉ ሰባት ክትከይድ ኣለዋ። እዚኣ እንድሕር ፈሊጡ ድማኒ እንታይ እዩ ዝጥቀመላ እቲ ሰብኣይ? ከም ጽልልቲ እያ። ኣብ ሕክምና ናይ ሓንጎል ትኸይድ ኣላ ርኢኹም፣ ተዛናቢልዋ እዩ ዘሎ ምባል ይጅምር። ኣብቲ እዚኣ እውን ከም ናይ ምንሻው፣ ከም ናይ ታሕቲ ምቑጻራ ይጥቀመላ እንደገና። ስለዚ፣ ካብዝታት፣ ኣዋጽኦ የለን ብጀካ ቆራጽ ኮይና፣ እታ ጓል ኣንስተይቲ ቆራጽ ኮይና፣ ኩሉ ገዲፋ ደቃ ሒዛ ተማዊታ ነብሳን ደቃን ሒዛ ስራሓ ቀጺላ፣ ምግዳፍ ምርሓቕ ካብ ከምዚ ዝኣመሰሉ ሰባት ምርሓቕ እምበሪ፣ ተዓሪቕካ እውን ተጣዒሰ፣ ተቐይረ ኢሉ እውን ክምለስ ይኽእል እዩ። ግን ኣመለ ኣይግደፍን እዩ። ከምዚ ዝኣመሰለ ሰብኣይ ኩሉ ግዜ እዚ ናይ ስነ ኣእምራዊ ቫዮለንስ፣ ብኡ ገይሩ ዶሚኔት ወይ ብኡ ገይሩ ክጸቅጥ፣ ክኽእል ድልየት ስለ ዘለዎ ጠባዩ ኣይቅይርን እዩ። ስለዚ እተን ከምዚ ገይረን ዝቆረጻ ቆራጽ ኮይንክን ቀጽላ መንገድኽን፣ ንድሕሪት ቁልሕ ኣይትበላ፣ ኣጆኽን። And እቲ ዘድሊ ሓገዝ ሳይኮሎጂስት ይኹን ኩሉ እቲ ዘድልየክን ሓገዛት ከኣኒ ተጠቐማሉ። ደቅኽን ከኣኒ ቀስ ኢሎም ብግብርን ብስራሕክንን በቀራርባኽንን ርሒቖም ኣይርሕቑን እዮም። ይርድኦም እዩ። ይምለሱ እዮም እምበር ደቀን ዘሕደግወን እውን ኬዝ ኣሎ። ወይ ምስ ደቀን እንከለዋ መፂኦም ሰሙን ሰሙን ነዲኦም ኣናሽዮም፣ መዓት ገለመለ ገዛዚኦም ቀሺሾም ዘምፅዎም ገዛ ኣለዉ። በጃኻትክን ቆሪጥ ከምዚ ዓይነት ከጋጥም ከሎ እታ ሓንቲ መንገዲ ዘላ ቆራፅነት፣ ርእሰይ ክኢለ እየ፣ ነፍሰይ ይኽእል እየ፣ ደቀይ ይኽእል እየ፣ ቻው ኢልካ መንገድኻ ምቕጻል። እታ ጓል ኣንስተይቲ መንገዳ ቀጺላ፣ ካሪየር ናታ፣ ስራሓ፣ እቲ ኩሎም ኢንቱራጅ ናታ ማለት ምሕዝነታታ ዘሎ፣ መሳርሕታ ዘለዉ ኩሉ ከባቢኣ ከም ዘይትጥፍእ ክትገብር ኣለዋ። ምኽንያቱ ሓደ ካብቲ ታክቲክ ዝጥቀመሉ እቲ ሰብኣይ እውን ካብ ኣዕሩኽታን ካብ መሓዙታን ክፈልያ እዩ ዝፍትን። ሕጂ እዚ ኣይትፍቀዳሉ። እንተቢዕክን ንቕድሚት ጠምታ፣ ረሓቓ። ኣድላይ እንተኾይኑ ወላ ከተማ ቀይራ፣ ዓዲ ቀይራ፣ ዝኾነ ይኹን ጌርክን ነብስኽን ኣድሕና። እዚ ይብለክን። ንኹለን ደቂ ኣንስትዮ ናይ ዓለም፣ ደቂ ኣንስትዮ ኤርትራውያን ብሰላምን ቅሳነትን ጽቡቕ ይትምነየልክን። እቲ ኩሉ ጽቡቕ መንገዲ ሒዝክን ብጽቡቕ ክትከዳ ይትምነየልክን። ብዝከኣል እንድሕር ዕንቅፋት ተረኺቡ ተቓለሳ፣ ኣጆኽን። ደቂ ኣንስትዮ ኣናብስ ኢና፣ ኣጆኽን። Eritrean Women's Association of North America። ማሕበር ደቂ ኣንስትዮ ኤርትራውያን ኣብ ሰሜን ኣሜሪካ። جمعية المرأة الإريترية في أمريكا الشمالية.